በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወራ ሕዳር ዕለት 13 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደመ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ኪዳነ ምሕረት አደይ ልሳን አንደበት ክነኒ አሜን። እንኳዕ ናብ 99 ነገደ መላእክቲ ቅዱስ አስከናፈርን ቅዱስ ጢሞቴዎስን ዓመታዊ በዓል በሰላም አብጽሐኩም። አእላፍ መላእክት እግዚአብሔር ንቅዱሳን መላእክቲ ክፈጥሮም ከሎ ብነገድ 100 ብክፍለ ነገድ ድማ 10 ገበሮም። አቀማምጦም ድማ ኣብ 3 ሰማያት ኣብ 10 ከተማታትን ዓለማትን ገበረ። መላእክቲ ዘለዎም ከተማታት ካብ ታሕቲ ናብ ላዕሊ ኤረር፣ ራማን ኢዮሮን ይበሃሉ። 10 ክፍለ ነገድ ድማ ምስ ሓለቃታቶም እዚኦም ይመስሉ። ኣጋእዝ ናይ ቅድም ሓለቆኦም ሳጥናኤል ሕጂ ዝተረፉ ኣብ ትሕቲ ቅዱስ ሚካኤል እዮም። ኪሩቤል ሓለቃኦም ኪሩብ፣ ሱራፊኤል ሓለቃኦም ስራፊ፣ ሓይላት ሓለቃኦም ሚካኤል፣ ኣርባብ ሓለቃኦም ገብርኤል፣ መናብርቲ ሓለቃኦም ሩፋኤል፣ ስልጣናት ሓለቃኦም ሱርያል፣ መኮዋንንት ሓለቆኦም ሰዳካኤል፣ ሊቃውንት ሓለቆኦም ሰላታኤል፣ መላእክት ሓለቃኦም ኣናኒኤል ይበሃሉ እዮም። ካብዚኣቶም ድማ ኣጋእዝ ኪሩቤል፣ ሱራፊኤል ሃይላት መንበሪኦም ኣብ ኢዮር ኣብ ሳልሳይ ሰማይ እዩ። ኣርባብ ድማ ኣርባብ መናብርትን ስልጣናትን ቤቶም ድማ ካልኣይ ሰማይ እዩ። መኮዋንንት ሊቃናት መላእክት ድማ ዝነብሩ ኣብ ኤረር ኣብ ቀዳማይ ሰማይ እዩ። መላእክቲ ተፈጥሮኦም እምሃበ ኣልቦ ሃበ ቦ እዩ። ኣይጠምዩን ኣይፀምኡን ኣይዋለዱን ኣይሞቱን። ተፈጥሮኦም ድማ ረቂቕ እዩ። ተግባሮም ድማ ዘወትር ቅዱስ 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 እናበሉ ንፈጣሪኦም ምምስጋን እዩ። ምግቦም ድማ እዚ ጥራይ እዩ። ዕረፍቲ ኢልካ ነገራት ኣይፈልጡን። ኣኮቴቶም ዕረፍቶም ወዕረፍቶም ኣኮቴቶም ከም ዝብል ብተወሳኺ ድማ መልአክ ማለት ተለኣኺ ወይ ከዓ ኣገልጋሊ ማለት እዩ። ካብ ፈጣሪ ናብ ደቂ ሰባት ንምሕረትን ንመዓትን ይለኣኹ። ምሕረት የውርዱ፣ ልመና የዕርጉ፣ ቅፅዑ ምስ ተባሃለ ድማ ይቐፅዑ። ስነ ፍጥረት 4 ወቅትታት ከይተሓዋወሱ ይሕሉ። ዘወትር ድማ ስለ ደቂ ሰባት የማልዱ፣ ምስጢር ይገልጹ፣ ይራድኡ፣ ንኸይሰናኸል ይሕሉ፣ የድሕኑ፣ ስግደት ይግብኦም። ኣብ ፍርዲ መዓልቲ ንሓጣን ካብ ጻድቃን ይፈልዩ። ብጠቕላላ ንደቂ ሰባት ህይወትን ድሕነትን ክበሃል ካብ ፈጣሪኦም ዝተውሃቦም ትእዛዝ ክሕልዉ ፍቓዱ ክፍጽሙ ይነብሩ። በረከተ ምሕደረና ኣሜን። ኣእላፍ ድማ እዚ ዕለት ብኣንደበት ሊቃውንቲ ኣእላፍ እናተባህለ ይጽዋዕ። ብሃይማኖትን ብተልእኮን ብምስጋናን ዝነብሩ 99 ነገደ መላእክት ብሓድነት ዝኽበርሉ መዓልቲ እዩ። ሕዳር 13 ዓመታዊ በዓሎም እዩ ማለት በብወርሑ ኣብ 13 ወርሓዊ በዓሎም ምዃኑ የርኢ። ዘወትር ክንዝክሮም ድማ ይግባእ። መጽሓፍ ቅዱስ ንቅዱሳን መላእክቲ ብስምን ብመዓርግን ከም ዝነገረና ኩሉ ኣብ ማሕበር ብትዕይንት ኣገልግሎቶም እውን ይነግረና። ንኣብነት ያዕቆብ ብነዊሕ መሳልል ክወርዱን ክድይቡን ተመልከተ። ኤልሳዕ ንግያዝ ኣርኣዮ። ዳንኤል ተመልኪቱ። ኣብ ግዜ ልደት ብዝማሬ ምግላጾም ቅዱስ ሉቃስ ጽሒፉ እዩ። ዮሃንስ ኣብ ራእይ ረኣዮም። ካብዚ ንላዕሊ ኣብ ብዙሕ ክፍሊ ናይ መጻሕፍቲ ተጠቒሶም እዮም። ቅዱሳን መላእክቲ ብርሃን፣ መንፈሳውያን ሰባህያን፣ መዘምራን፣ መተንብላን፣ ኣማለድቲ ተባሂሎም እውን ይጽውዑ እዮም እሞ መታን ክዝክሩና ክንዝክሮም ይግባእ።
آمين بركة محضرنا آمين. ቅዱስ አስከናፍር ሮማዊ ናይዚ ቅዱስ ሰብ ታሪክ ህይወት ደስ ዘብልን ዝምህርን እዩ። እዚ ቅዱስ ናይ ገዳም ሰብ ኣይኮነን። ኣብ ከተማ ሮም ብጣዕሚ ሃብታም በዓል ሓዳር ኣቦ ሓደ ቆልዓን ናይታ ከተማ መስፍንን እዩ። እዚ ሰብ ብጣዕሚ ለወህን አብርሃማውን እዩ። ካብ ንግሆ ክሳብ ምሸት ንነዳያን ክቕበልን ክጋብዝን እዩ ዝውዕል ነይሩ። ነገር ግን ሓደን በይኑን ወዱ መጻጉዕ ድውይ ኮኖ ን35 ዓመታት ድማ ምስ ዓራት ተጣቢቑ ይነብር ነበረ። ቅዱስ አስከናፍር ግን ንፈጣሪኡ ከማርር ርህራሄኡ ክቕንስ ኣይፈተነን። ሕጂ እውን ንነዳያን ምጽጋቡን ጋሻ ምቕባልን ደኣ ቀጸለ እምበር ኣብቲ ወርሓት ድማ ኣብ ግዝኣት ሮም ሰብ እናቀተሉ ዝሰርቁ 15 ሸፋቱ ነበሩ። ስለ ቅዱስ አስከናፍር ርህራሄ ሰሚዖም ድማ ቀቲሎም ክሰርቅዎ ተማኸሩ። ሓለቓ ሰራዊት ብምዃኑ ብምትላል መፁ። ንመነኮሳት ስለ ዝፈቱ 13ኦም ልብሰ መነኮሳት ለዊሶም ሰይፎም ሓቢኦም ኣብ ኣፍ ደገ ምስ በጽሑ ናይ እግዚኣብሔር ኣጋይሽ ኢና ይሕድረና በልዎ። ቅዱስ አስከናፍር ንድምፆም ምስ ሰምዐ ሰመደ። ቅልቅል ኢሉ ረኣዮም እሞ ጎይታዬ ምንም ሓጢአተኛ እንተኾንኩ ሓደ መዓልቲ ናብ ባሪኻ ከም እትመጽእ ኣኣምን ነይረ ክብል ብደስታ ተዛረበ። ከምዚ ዝበለ እቶም ሸፋቱ 13 ብምዃኖም ጎይታ 12 ሃዋርያት ኣኸቲሉ ዝመጸ መሲልዎ እዩ። ሽዑ ንሽዑ ድማ ናብ ቤቱ ኣእትዩ እግሮም ሓጸቦም። ሕጻብ ናይ እግሮም ወሲዱ ድማ ኣብ ልዕሊ ወዱ ኣፍሰሰሉ። ዝሓመመ ወዲ ነይሩ ማለት እዩ። ሃንደበት ድማ ን35 ዓመታት ኣብ ዓራት ተጣቢቑ ዝነበረ ወዱ ኣፈፊሉ ካብቲ ልዕሊ ዓራት ተንስአ። በረከት ይሕደረና እምነት እዩ። በዚ ጊዜ ድማ ቅዱስ አስከናፍር ነቶም 13 ሸፋቱ ብግንባሩ ሰገደ። እቶም ሸፋቱ ግን እቲ ነገር እንታይ ከም ዝኾነ ስለ ዝጠፍኦም ሰንበዱ። ለያቡ እዮም ምክንያቱ ጎይታ ድማ ን12 ሃዋርያት ኣኸቲሉ ምምጽኡ ዝሰምዑ ናይቲ ሃገር ሰባት ድማ እናመጹ ክሰግድሎም ኣተዉ። በዚ ጊዜ ድማ እቶም ሸፋቱ ልብሶም ኣውፂኦም እቲ ሓቂ ተዛረቡ። ንሕና ሸፋቱ ኢና ሰረቕቲ ኢና እምበር 12 ሃዋርያት ኣይኮንናን። ዝመጻና ድማ ክንቀትለካ ኢና። ኣምላኽ ግን ብናትካ ርህራሄ ነዚ ኩሉ ሰርሐ። ሕጂ ድማ በጃኻ መታን ክትቀትለና ሰይፍና እንካ ውሰድ በልዎ። ንሱ ግን ንስሓ እተዉ እምበር ክትሞቱ የብልኩምን ኢሉ ስንቂ ሂቡ ኣፋነዎም። እቶም 13 ሸፋቱ ድማ ቁሩብ ዓደስ ሒዞም ናብ ጎቦ ወፁ። ነታ ዓደስ ኣብ ልዕሊ መሬት በቲኖም ምሸት ጥራይ እናጣዓሙ ብጾምን ብጸሎትን ተጋደሉ። በዛ መዓልቲ እዚኣ ድማ 13ኦም ብሰማዕትነት ናይ ክብሪ ኣክሊል ተጎናጸፉ። ቅዱስ አስከናፍር ድማ ኣብ ዝተቐደሰ ህይወቱ ተግሂዩ ነይሩ። በዛ መዓልቲ ዓረፈ። በረከቱ ይሕደረና ኣሜን። ከምኡን ቅዱስ ጢሞቴዎስ እዚ ቅዱስ ኣቦ ኣብ 300 ክፍለ ዘመን ኣብ ዘመነ ሰማዕታት ዝነበረ ናይ እንጽና ግብጺ ክርስቲያን እዩ። ንጽቡቕ ህይወቱ ዝፈተው ኣቦ ኣብቲ ወቕቲ ናይታ ከተማ ጳጳስ ናይ ህዝቢ ድማ ጓሳ ክኸውን መሪጾም ሸምዎ። እቲ ግዜ ናይ መከራ ብምዃኑ ድሕሪ ቁሩብ ግዜ ናይታ ከተማ መኮንን ንክርስቲያን ክቐትል ጀመረ። ንቅዱስ ጢሞቴዎስ ድማ ንክርስትናኻ እንተዘይከሓድካ ብምባል ኣሰሮ። ንግሆ እናውፅአ ድማ ደሙ ክሳብ ዝፈስስ ይቕጥቅጦ ነበረ። ንደቂ መዛሙርቲ ድማ በብሓደ ቀተሎም። እዚ ቅዱስ ግን ብትዕግስቲ ንኹሉ ከኣሎ። ብኸምዚ ዝበለ መከራ ዘመነ ሰማዕታት ሓሊፉ ቅዱስ ጢሞቴዎስ ነፃ ወፀ። ኣብቲ ግዜ ድማ ህዝቢ ኣኪቡ ጸሎት ገበረ። ኦ ጎይታ ነቲ መኮንን በጃኻ መሓረለይ ዝገበሮ ኩሉ ነገር ብዘይ ምፍላጥሲ ስለ ዝኾነ ነዚ ጸሎት ብሰበሰብ ዝሰምዖ እቲ መኮንን ድማ ብጣዕሚ ተገሪሙ ኣብ ቅድሚ እቲ ቅዱስ ከይዱ ብግንባሩ ተደፍአ። ኦ ክጸልአካ ዝፈተኻኒ ኣቦይ መሓረኒ በሎ። ቅዱስ ጢሞቴዎስ ድማ ምሂሩ ኣጥመቖ። ክልቲኦም ድማ ብሓንሳብ ክጋደሉ ነይሮም ዓረፉ። ኣምላከይ ቅዱሳን በረከተ መላእክት ሓልዩ ብኣማላድነት ፈተውቱ ይምሓረና፣ ካብ በረከቶም ድማ ይኽፈለና ኣሜን። ሕዳር 13 ዝኽበሩ ዓመታዊ ናይ ቅዱሳን በዓላት ኣእላፍ 99 ነገደ መላእክት
ቅዱስ አስከናፍር ሮማዊ 13 ጉሁሳን አበው ሸፋቱ ዝነበሩ ቅዱስ ጢሞቴዎስ ዘእንጽና አባ ዘካርያስ ሊቀ ጳጳሳት። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአብሩክ። በረከት ናይ ኩሎም ቅዱሳና መስኩላትና ይኹን አሜን። ከምኡ ድማ ናይ ዕለት 14 ስንክሳር ንቕፅል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። 14 ሕዳር 14 ጻድቕ አቡነ አረጋዊ ልደቶም እዩ። ኣብ 12 ዓመታ ምስ ካሓቲ ነገስታት ስለ እምነታ ተጋዲላ ብሰማዕትነት ዝዓረፈት ቅድስቲ ምህራኤል እውን ዕረፍታ እዩ። አቡነ አርከሌድስ ዕረፍቱ እዩ። ቅዱስ መክሲሞስ ብሰማዕትነት ዓረፈ። ቅድስቲ እምራይስ ብሰማዕትነት ዓረፈት። ናይ ዝኸበረ ህፃን ቅዱስ ቂርቆስ ማሕበር ዝኾነ 4034 ሰባት ብሰማዕትነት ዓረፉ። በረከቶም ሕደረና። ሰማዕት ቅድስቲ ምህራኤል። እዛ ዝኸበረትን ዝተመስገነትን ቅድስቲ ምህራኤል ጠምዋህ ኣብ ካብ ዝበሃል ነገር ዝተረኸበት ሰማዕት እያ። ወለዳ ካህን ኣቦኣ ዮሃንስን ኣዲኣ ኢላርያን ንእግዚአብሔር ዘምልኹ ቁኑዓ ስለ ዝኾኑ ንዓኣ እውን ብሃይማኖትን ብምግባርን ኮትኩቶም ማዕበይዋ። መጀመርያኡ እውን ውላድ ስለ ዘይነበሮም ብመብፅዓ ድሕሪ ብዙሕ ዘመን እዮም ዝረኸብዋ። መብፅዖኦም በፂሕሎም ንቅድስቲ ምህራኤል ምስ ወለድዋ ፍርሓት እግዚአብሔርን ናይ ቤተ ክርስቲያን ትምህርትን እናኣምሃሩ ኣዕበይዋ። ቅድስቲ ምህራኤል ድማ 12 ዓመት ኣብ ዝኾና ጊዜ ኣብ ልዕሊኣ ብዝሓደረ ብናይ መንፈስ ቅዱስ ህያብ ዘደንቑ ተኣምራት ክትሰርሕ ጀመረት። ከሓዲ ንጉስ ዲዮቅልጥያኖስ ምስ ነገሰን ንኣምልኮተ ጣዖት ብኣዋጅ ኣብ ዝኣወጀ ጊዜን ቅድስቲ ምህራኤል ስለ ጎይታና ኣምላኽነት መስኪራ ሰማዕት ክትከውን ተመነየት። ድሕሪ እዚ ድማ ብቁርፂ ሓሳብ ተላዒላ ናብ ገምገም ባሕሪ ብምኻድ ኣብ መርከብ ተሳፊራ ከይዳ ስሙ ፊልፊልያኖስ ናብ ዝበሃል ናብ ናይ ዲዮቅልጥያኖስ መኮንን በፅሐት። ብመርከብ ክትጓዓዝ ከላ ድማ ካልኦት ስለ ቅንዕቲ እምነቶም ሰማዕትነት ንምቕባል ዝተቐራረቡ ሰማዕታት ረኺባ ምስኦም ነበረት። ኣብ ቅድሚ እቲ መኮንን ቆይማ ድማ ሓቀኛን ኣምላኽን ዝግብኦ ኣምላኽ ጎይታናን ኣምላኽናን ኢየሱስ ክርስቶስ ጥራይ ምዃኑ መስከረት። እቲ መኮንን ድማ ስለ ንእስነታ ራህርሁላ ካብቶም ካልኦት ፈልዩ ክገድፋ ደለየ። ነገር ግን ቅድስቲ ምህራኤል እቲ መኮንን ከም ዝገደፋ ፈሊጣ እቲ ዝተመነየቶ ሰማዕትነት ከትርፈላ ምዃኑ ኣብ ዝረኣየት ጊዜ ደጊማ እቲ መኮንን ነቶም ዝረኸሱ ኣማልኽቱን ብድፍረት ረገመትሉ። ድሕሪ እዚ ድማ እቲ መኮንን ብጣዕሚ ተቆጢዑ ጽኑዓት ብዝኾኑ ዝተፈላለዩ ስቃያታት ሰቃያ። ካብታ ቅንዕቲ ሃይማኖታ ከዓ ኣሸንጊሉ ክመልሳ ከምዘይተኸኣሎ ምስ ፈለጠ መርዛማት ኣትማን ዕንቅርቢት ናብ ዘሎ ጉድጓድ ደርበያ። ምስ ቅድስቲ ምህራኤል ድማ ካልኦት ብዙሓት ሰማዕታት ብሓንሳብ ተደርበዩ። ኣብዚ ግዜ ድማ ዝተኣዘዘ ናይ እግዚአብሔር መልኣኽ ንቅድስቲ ምህራኤል ተገለጸላ እሞ ካብ ጎይታና ዝተውሃባ ቃል ኪዳን ኣረከባ። ድሕሪ እዚ ነፍስዋ ናብ እግዚአብሔር ኣሕሊፋ ሂባ ንናይ ሰማዕትነት ኣክሊል ተጎናጸፈት። ምእመናን ድማ እቲ ዝኸበረ ስግኣ ካብቲ መርዛማት ኣትማንን ዕንቅርቢትን ዘለዎ ቦታ ኣውፅኦም ብኽብሪ ቀበርዋ። ድሓር ድማ ወለዳ ጓሎም ቅድስቲ ምህራኤል ስለ እምነታ መስኪራ ብኽብሪ ሰማዕት ምዃና ኣብ ዝሰምዑ ጊዜ ምስ ብዙሓት ደቂ ሃገሮም መፂኦም ነቲ ዝኸበረ ስግኣ ኣፍሊሶም ናብ ሃገሮም ወሰድዎ። ዝጸበቐት ቤተ ክርስቲያን ሰሪሖም ድማ ንስግኣ ኣብ ውሽጣ ኣብ ዘንበርዎ ጊዜ ካብቲ ናይታ ሰማዕት ዝኾነት ቅዱስ ስጋ ብዙሕ ኣገራሚ ተኣምራት ተፈጺሞም ተረኣዩ። ረድኤት በረኸታ ይሕደረና ኣሜን። ብጸሎታ ድማ ይምሓረና እግዚአብሔር ኣሜን። ከምኡውን ቅድስቲ እምራይስ። እዛ ቅድስቲ ድማ ካብ ዝኸበሩ ቁኑዓት ክርስቲያን ዝተወልደት እያ። ፍርሓት እግዚአብሔርን ስርዓት ቤተ ክርስቲያንን እናተምሃረት ዓበየት። ሓደ መዓልቲ ድማ ማይ ክትቀድሕ ናብ ወሓዚ ሩባ ክትወርድ ከላ ተታሒዞም ስለ ክርስቶስ ተኣሲሮም ዝሰቃዩ ሰማዕታት ረኣየት እሞ ንሳቶም ድማ ጳጳሳትን ቀሳውስትን ዲያቆናትን እዮም። ኣብዚ ግዜ ቅድስቲ እምራይስ ናብቲ
ጭፍራ መኮንን ቀሪባ ኣነውን በኣምላኽ ናይዞም ቅዱሳን ብጎይታናን ኣምላኽናን መድሓይናን ኢየሱስ ክርስቶስ ዝኣምን ክርስቲያን ስለ ዝኾንኩ ንስመይ ምስ ኣስማቶም ጽሒፍካ ናብ ናይ ሰማዕትነት ኣደባባይ ኣብጽሓኒ በለቶ። ንሱ ድማ ንስማ ምስ ናይቶም ሰማዕታት ስም ጽሒፉ ምስኦም ኣሰራ እሞ ኣብ ቅድሚ እቲ ከሓዲ መኮንን ቁልቁያኖስ ኣቆማ። እቲ መኮንን ድማ ንጣዖታቱ መታን ክትሰግድ ብብዙሕ ናይ ሽንገላ ቃላት ሓባበላ። ነገር ግን ቅድስቲ እምራይስ ንናይ ጎይታና ኣምላኽነት እናመስከረት ናይቲ መኮንን ጣዖታት ረገበትሉ። እቲ መኮንን ድማ ብጣዕሚ ተቆጢዑ ንኽሳዳ ብሴፍ ኣቁረጾ። ንሰማዕትነታ ብዓወት ፈጺማ ድማ ናይ ክብሪ ኣኽሊል ተጎናጸፈት። ረድኤት በረኸታ ይምሓረና ብጸሎታ ረድኤት በረኸታ ይሕደረና ብጸሎታ ይምሓረና ኣሜን። ቅዱስ ኣርኬሌዴስ ግብፃዊ ብትውልዱ ካብ ሃገረ ሮሜ ካብ ዓበይቲ ወገናት እዩ። ኣቦኡ ዮሃንስ ኣዲኡ ሰንደሊቃ ክበሃሉ ከለዉ ክልቲኦም ከዓ ንናይ እግዚኣብሔር ሕጊ ዝሕልው ሓቀኛታት ነበሩ። ቅዱስ ኣርኬሌዴስ ዕድሚኡ 12 ዓመት ኣብ ዝኾነ ግዜ ድማ ኣቦኡ ዮሃንስ ሞተ። ድሕሪኡ ኣዲኡ ሰበይቲ ከተመርዕዎ ሓሰበት እሞ ንሱ ግን ፍቃደኛ ኣይነበረን። ኣቦኡ ብሂወት ከሎ ንጉስ ዝሸሞ ስለ ዝነበረ ኣዲኡ ሕጂ እውን ናብቲ ንጉስ ከይዱ ንናይ ኣቦኡ ሽመት መታን ክቕበል ንኣርኬሌዴስ መኸረቶ። ነቲ ንጉስ ዝወሃብ ህያብን ኣገልግሎትን ጌራ ድማ ብዙሕ ገንዘብ ኣትሒዛ ለኣኸቶ። ንሱ ድማ ኣብ መርከብ ተጻዒኑ እንዳኸደ ዓብዪ ንፋስ ተለዓለ እሞ እቲ ማዕበል ሓየሎም፣ እታ መርከብ ድማ ተሰብረት። ቅዱስ ኣርኬሌዴስ ድማ ኣብ ልዕሊ ሓንቲ ናይ መርከብ ስባር ጣውላ ተንጠልጢሉ ናብ መሬት በጽሐ። ካብቲ ባሕሪ ምስ ወፀ ማዕበል ዝተፍኦ ሓደ በድኒ ስለ ዝረኸበ ተቐሚጡ ስለቲ በድኒ ኣልቀሰ። ናይ ዓለም ሓላፍነትን ንሱ እውን ምስ ሞተ ሓመድነቱ ሓሰበ። ንነብሱ ድማ ገሰጻ። ናብቲ ዝቐንዐ መንገዲ መታን ክመርሖ ድማ ናብ ጎይታናን ኣምላኽናን ኢየሱስ ክርስቶስ ለመነ። ነዊሕ መንገዲ ምስ ተጓዓዘ ኣብ ውሽጢ ሶርያ ብስም ቅዱስ ሮማኖስ ናብ ዝተሰርሐት ሓንቲ ብርኽ ዝበለት ገዳም በጽሐ እሞ ካብዚ ገንዘቡ ምስኡ ዝተረፈ 200 ናይ ወርቂ ዲናር ነቲ ኣበምኔት ሃቦ። ከመንኩሶ ድማ ሓተቶ። መጀመርታ እውን ኣርኬሌዴስ ቅድሚ ምምጽኡ ነቲ ኣበምኔት መንፈስ ቅዱስ ናይ ምምጽኡ ነገር ኣረዲእዎ ስለ ዝነበረ ንሱ ናብኡ ምስ በጽሐ ደስ በሎ። ኩሎም መነኮሳት ምስ ጸለዩሉ ከዓ ኣመንኮሶ። ድሕሪዚ ዝኸበረ ኣርኬሌዴስ ጽኑዕ ተጋድሎ ክጋደል ጀመረ። ክጽሊ ውዕል ክጽሊ ሓድር ኩሉ ግዜ በቢ7 መዓልቲ ዝጸውም ኮነ። እግዚኣብሔር ድማ ሃብቲ ፈውሲ ሂብዎ ንብዙሓት ሕሙማት ክፈወሶም። ድሕሪዚ ገጽ ኣንስቲ ከቶ ከይርኢ ምስ ጎይታና ቃል ኪዳን ኣተወ። ኣዲኡ ድማ ን12 ዓመት ዝኣክል ናይ ወዳ ዜና ምንም ስለ ዘይሰምዐት ኣበይ ከም ዘሎ ስለ ዘይፈለጠት ዝሞተ ስለ ዝመሰላ ድማ ብጣዕሚ ሓዘነት። ናይ ኣጋይሽን ናይ መጻእተኛታትን መቐበሊ ዝኸውን ቤት ሰሪሓ ናይ መንገደኛታት መሕደሪ ገበረቶ። ኣብ ሓንቲ ዕለት ዘሕደረቶም ኣጋይሽ ድማ ናይ ቅዱስ ኣርኬሌዴስ ዜና ክዛረቡ ሰምዓቶም። እቶም ኣጋይሽ ስለ ቅድስንኡን ስለ ተጋድልኡን ዘርዚሮም ምልክታት ተኣምራቱን ናይ መልክዑ ጽባቐን ክዛረቡ ሰሚዓ ወዳ ከም ዝኾነ ፈለጠት። ነቶም መንገደኛታት ድማ ስለ ስርሑ ሓተተቶም እሞ ንኹሉ ስርሑ ነገርዋ። ወዳ ብሂወት ከም ዘሎን ህያው ከም ዝኾነን ተረድአት እሞ ኣብቲ ግዜ ተንሲኣ ናብ ዝኸበረ ሮማኖስ ገዳም ከደት። ናብ ወዳ ናይ ቅዱስ ኣርኬሌዴስ እንሆ ገጽካ መታን ክርኢ ደልየ ኣነ ኣዴኻ መጺእ ኣለኹ ኢላ መልእኽቲ ለኣኸት። ወዳ ቅዱስ ኣርኬሌዴስ ድማ ከቶ ገጽ ናይ ኣንስቲ ከይርኢ ምስ ክቡር በዓል ቤት ምስ ጎይታይ ኣምላኸ ኢየሱስ ክርስቶስ ቃል ስለ ዝኣተኹ ቃል ኪዳነይ ከፍርስ ኣይክእልን ኣደይ ኢሉ መሊሱ ናብኣ ለኣኸ። ኣዲኡ ድማ ንገጽካ እንተዘያርኣኻኒ ኣነ ናብ ጫካ ክኸይድ እየ፣ ኣራዊት ድማ ክበልዑኒ እዮም ኢላ ለኣኸተሉ። ቅዱስ ኣርኬሌዴስ ድማ ኣዲኡ እንተዘይርኣቶ ከም ዘይትገድፎ ንሱ ድማ ምስ እግዚኣብሔር ዝኣተወ ቃል ኪዳን ከፍርስ ከም ዘይከኣሎ ኣብ ዝፈለጠ ግዜ ድማ ነብሱ የቕሬታ
نفسو كوسدا ناب እግዚአብሔር ናብ ለጎይታናን ኣምላኽና መድሓኒናን ኢየሱስ ለመነ ድሕሪ እዚ ነቲ ሓላዊ ኣንፈት ይቕረታ ድሕሪ እዚ ድማ ነቲ ሓላዊ ኣንፈት ነደይ ናባይ መታን ክትኣቱ ፍቐደላ በሎ ኣዲኡ ድማ ናብ ውሽጢ ኣብ ዝኣተወት ግዜ ወዳ ቅዱስ ኣርኬልደስ ሞይቱ ረኸበቶ እሞ ብዓብይ ድምፂ ብምእዋይ ድማ ኣልቀሰት ናታ ነፍሲ እውን መታን እግዚአብሔር ክወስዳ ናብ እግዚአብሔር ለመነት ጎይታና ድማ ልመናኣ ተቐቢሉ ንነፍሳ እውን መወሰዳ ኣደን ወድን ድማ ብከምዚ ዓይነት ኩነታት ምስ ዓረፉ ናይ ክልቲኦም ስጋኦም ፈልዮም ክቐብርዎም ክብሉ ናይ ቅዱስ ኣርኬልደስ ሬሳ በድኒ ብናይ ሰብ አንደበት ክዛረብ ጀመረ ናይ ኣደይ ስጋ ካብ ስጋይ ኣይትፍለይዎ ብህይወታ ከላ መእታን ክትርእየኒ ንልባ ስለዘየደሰትክዎ ዝብል ቃል ካብ ሬሳ ናይ ኣርኬልደስ ወፀ ነዚ ቃል ኣብ ሰምዑ ግዜ ብጣዕሚ ኣድኒቆም ንእግዚአብሔር ምስ ኣመስገኑ ንክልቲኦም ኣብ ውሽጢ ሓደ መቃብር ቀበርዎም ጎይታና ድማ ኣብ ልዕሊ ስጋ ናይ ቅዱስ ኣርኬልደስን ኣዲኡን ዓቢ ፈውሲ ስለዝገለጸ ኣገራሚ ተኣምራት ክረኣዩ ጀመሩ ብሞት ድሕሪ ምዕራፋ በድኑ ኣፍ ኣውፂኣ ዝተዛረበት እዚ ዓብይ ጻድቕ ብስሙ ዝተሰየመ ዓብይ ገዳም ኣብ ትግራይ ተንቤን ሃገረ ሰላም ይርከብ ረድኤት በረኸቱ ይሕደረና ብጸለቱ ይምሓረና ኣሜን ከምኡውን ኣቡነ ኣረጋዊ ዘሚካኤል ደብረ ዳሞ እዚኦም ኣቦ እዚ ንገዳም ደብረ ዳሞ ዝገደመ ኣቦ ኮይኑ ትውልድ ሃገሩ ሃገረ ቁስጥንጥንያ ዞሮም እዩ ወለዱ ካብ ወገን ነገስታት ሮማ ኮይኖም ኣቦኡ ይስሐቅ ኣዲኡ ከዓ ቅድስት ዕድና ይበሃሉ እዞም ክልተ ክሰብ ኪዳን ወለዲ ጻድቃን ፈራሕቲ እግዚአብሔርን ክልተ ውላድ ድማ ወለዱ ንሳቶም ድማ እቲ ቀዳማይ ቴዎድሮስ እቲ ካልኣይ ከዓ ገብረ ኣምላክ ዓብደል መሲሕ ኣቡነ ዘሚካኤል ኣረጋውን እዮም እቲ ዓብደል መሲሕ ዝብል ስም ናይ ኣዲኡ ስም እዩ ትርጉሙ ድማ ገብረ ኣምላክ ማለት እዩ እዚ ህፃን እዚ ብጥበብን ብፍርሓት እግዚአብሔርን ድሕሪ ምዕባዩ ናብ መምሃራን ቅድስት ቤተክርስትያን ተዋህዶ ክርስቲያን ብምኻድ ብሉይን ሓዲስን ብምሉእ 81 መጻሕፍቲ ኣጠናቂቁ ተምሃረ ኣብ ግዜ ትምህርቱ መንፈስ ቅዱስ ይሕግዞ ስለዝነበረ ሓደ ግዜ እንተ አንብብዎ ኣብ ልቡ ይሓድር ነበረ ንግሆን ምሸትን ናብ ቅድስቲ ቤተክርስትያን ይመላለስ ነበረ እዞም ክቡራን ወለዲ ድማ ኣቡነ ኣረጋዊ ካብቶም ክቡራን ዝበሃሉ ቤተ መንግስቲ ሮም ጓል ኣሕፀይዎ እንተኾነ ግና ኣቡነ ዘሚካኤል ኣረጋዊ መንፈስ ቅዱስ ካብ ህፃነቱ ኣትሒዙ ምስኡ ስለዝነበረ ነቲ ዓለማዊ ሕፀ ነፀጎ ድሕሪ ነዊሕ እዋን ድማ ካብ ሃገረ ቁስጥንጥንያ ዞሮም ናብ ካልእ ሃገር ማለት ናብ ፅርኢ ኣቡነ ጳኩሚስ ናብ ዝርከበሉ ዓብይ ገዳም ዳውናስ ዝተባሃለ በዚሑ 7 ዓመት ምስ ተቐመጠ ናብ ሮማ ተመሊሱ ክምህር ከሎ ዜና ሃገሩ ሰሚዑ ንኽመጽእ ምስ ተበገሰ ድማ ቅዱስ ሚካኤል ብክንፉ ተሰኪሙ ኣክሱም ኣብጽሖ ካብቶም ናይ ኣቡነ ጳኩሚስ መነኮሳት ሓደ መነኮስ ንኣቡነ ዘሚካኤል ንስኻስ ህፃን ኢኻ ካበይ ከመጽእካ ኢሉ ሓተቶ ንሱ ድማ ካብ ሮማ እየ መጽአ በሎ እሞ ናብ ኣባ ጳኩሚስ ደኣ ኣብጽሕና በሎ ሽዑ ዘረብኡ ሰሚዑ ናብ ኣባ ጳኩሚስ ወሰደ እሞ ቅዱስ ኣቡነ ጳኩሚስ ርኢ ምስ ኣበሎ ኣዝዩ ተሓጒሱ ሰዓሞ ረድኤት እግዚአብሔር ዝሓደሮ ህፃን ምዃኑ እውን ፈለጠ እሞ ኣዝዩ ፈተዎ ኣቡነ ጳኩሚስ ብምንታይ ምክንያት ናባይ መጽኢካ ዝብል ሕቶ ምስ ኣቕረበሉ እቲ መምጽኢኡ ብዝርዝር ሓደ ብሓደ ገለጸሉ ማለት ንምንኩስና ምዃኑ ኣቡነ ጳኩሚስ ዝወደይ ንስኻ ወዲ ንጉስን ንእሽተይን ኢኻ እሞ ምንኩስና ከዓ ቀሊል ኣይኮነን ንሱ ከዓ ደሓን ኣቦይ ካብ ናይ ምድሪ መንግስትስ ናይ ሰማይ መንግስቲ ስለዝመረጽኩ ክኽእሎ ሓይሊ መንፈስ ቅዱስ ክሕግዘኒ ኣኣምን እየ በለ ከምዚ ድሕሪ ምባሉ ኣቡነ ጳኩሚስ በል ዝወደይ ኦ ወደይ ቅዱስ መጽሓፍ ከተገልግል ክትከይድ ከለኻ ሰብነትካ ንሕማም ኣዳሉ ከም ዝበለ ኣብቲ ሲራክ ከም ዝበለ ከምቲ ወርቂ ብሓዊ ገይሮም ዝፍትንዎ ሓቀኛ ሰብ ድማ ብሕማምን ሽግርን ጥሜትን ጽምእን ዓቕልን ይፍትንዎ ንስኻ ድማ ገለ ቁሩብ ተፈተን በሎ ኣቡነ ዘሚካኤል ግና ብጾም ብጸሎት ብስግደት
ትግሃት ተራድኦ ልዕሊ ኩሎም ፈለስቲ ኮይኑ ምስ ተረኽበ ኣድነቕዎ። ስለዚ እውን ኣቡነ ጳኩሚስ ነዚ ኩሉ ትግሃት ድሕሪ ምርኣይ ኣስኬማ መላእክቲ ልብሰ ምንኩስና ኣልበሶ። ከምዚ ኢሉ ከዓ ባረኾ። እግዚአብሔር ንኣቦታተይ እንጦንዮስን ኣባ መቃርስን ከም ዝባረኸ እግዚአብሔር ኣስኬማኻ ይባርኸልካ ብምባል ስም ምንኩስና ከዓ ዘሚካኤል ዝብል ስም ኣልበሶ። ካብ ዝውለድ ክሳብ ዝምንኩስ ድማ ወዲ 12 ዓመት እዩ ነይሩ። ብትግሃት ብጾም ብጸሎት ከዓ የገልግል ነበረ። ኣዝዩ ፈታዊ ጽድቂ ይኾነ እሞ በዚ ቅዱስ ተግባር እዚ ኣብ ኩሉ ዓለም ዓደቦኡ ቁስጥንጥንያ ሮም ተሰምዐ። ቅዱሳን ሮማ ከዓ ሰዓብዎ። ትስዓቱ ቅዱሳን በዚ ከዓ እቶም ናይ መንፈስ ኣሕዋቱ ተደኒቖም እዚስ ብጸጋ ዓብዩና ብምባል ኣረጋዊ ጸውዕዎ። ካብ ሽዑ ጀሚሩ ከዓ ዘሚካኤል ዝብል ስም ኣረጋዊ ብዝብል ስም ተተክአ። ጻድቅ ኣቡነ ኣረጋዊ ምስቶም 8 ቅዱሳን ኮይኑ ነቲ ኣብ ጉባኤ ኬልቄዶን ዝተኸስተ ሓድሽ ክልኤ ባህሪ ዝብል ትምህርቲ ብምቅዋሙ መከራ ስለ ዝጸንሖ ኣብ ምድሪ ኣጋዚት ተሰዲዱ መጸ። ናብ ምድሪ ኣጋዚት ናብ ዓድና ማለት እዩ። እዞም 9 ቅዱሳን ብሓንሳእ ድሕሪ ምጽናሕ ድማ ስብከተ ወንጌል ንምስፋሕን ስርዓተ ምንኩስና ንምዝርጋሕን መንፈስ ቅዱስ ነናብ ዝመርሖም ተፈላለዩ። በዚ ከኣቡነ ኣረጋዊ ቦታኡ ካብ ኣክሱም 70 ኪሎ ሜትር ንሸነኽ ምስራቅ እትርከብ ደብረ ዳሞ ኮነት ዓዲግራት ኮነት። ደብረ ዳሞ እምብዛ ነዊሕ ጎቦ ብምዃኑ ንምድያቦ ስለ ዘጸግም ንከደይቦ ናብ እግዚአብሔር ጸለየ። ብተራዳእነት ቅዱስ ሚካኤል ከዓ 30 ሜትሮ ዝቁመቱ ገበል ከደይቦ ተኣዚዝሉ መጸ። ኣቡነ ኣረጋዊ ነቲ ገበል ጭራኻ ኣውርዶ እሞ ኣደይበኒ በሎ። እቲ ገበል ግና ነቲ ጭራኡ ንኣብ ፍርቂ ጸድፊ ገይሩ ጥራይ በጺሑ ብልሳን ሰብ ኣንታ ፈላሲ ኣብዚ እምባ እዚ ብዘይካ ዝነፍሩ ኣዕዋፍ ትበልዖ እንጌራ ይኹን ትሰትዮ ማይ ወይ ድማ ተጽልለሉ ዕንፀይትን ገረብን የልቦን። ብመዓልቲ ፀሓይ ብለይቲ ቁርናት ሓይታን እዩ። ናይዚ እምባዚ ጥሪትን ሃብትን እዚኣቶም ጥራይ እዮም ክብል ተዛረቦ። ኣቡነ ኣረጋዊ ድማ ዝተኣዘዝካዮ ጥራይ ፈጽም፣ እግዚአብሔር እቲ ዝደለናዮ ኣየስእነናን እዩ በሎ። ንብኡ ድማ ጭራኡ ኣውሪዱ ኣብ መዓንጣ ኣቡነ ኣረጋዊ ብምጥምጣም ብሓንሳ ኣብቲ ርእሲ እቲ ቅዱስ ደብሪ ኣደየቦ። እዚ ኩሉ እንዳተፈጸመ ሊቀ መላእክት ቅዱስ ሚካኤል እቲ ተመን ኣብ ልዕሊ ኣቡነ ኣረጋዊ ክፉእ ነገር ምእንቲ ከይፍጽምን ከየፍርሖን ብየማና ኢዱ ሴፍ መዚዙ ይሕልዎ ነበረ። ረድኡ ኣባ ማትያስን ካልኦት 7 ቅዱሳንን እናረኣይዎ ይድነቑ ነበሩ። ዕለት 12 ጥቅምቲ ኣቡነ ኣረጋዊ ኣብ ዝባን እዚ ደብሪ ምስ በጽሐ 3 ጊዜ ሃሌሉያ ለኣብ፣ ሃሌሉያ ለወልድ፣ ሃሌሉያ ለመንፈስ ቅዱስ እናበለ ኣመስገነ። በዚ ከዓ እዚ ደብሪ እዚ ደብረ ሃሌሉያ ተባሂሉ ይጽዋዕ እዩ። ክሳብ ሕጂ ደብረ ዳሞ እናተባሃለ ዝጽዋዕ ዘሎ ምክንያት ድማ ሃፀይ ገብረ መስቀል መደያይቦ ሰሪሑ ንኣቡነ ኣረጋዊ ምስ ረኸቦ ንኣቡነ ኣረጋዊ እዚ መደያይቦስ ከፍርሶዶ ዋላስ ከም ዘለዎ ይኹን በሎ። ኣቡነ ኣረጋዊ ግና መደያይቦ ክገብረሉ ፍቃደኛ ስለ ዘይነበረ እዚ ጌርካዮ ዘለኻ መደያይቦ ዳህምሞ ወይ ከዓ ኣፍርሶ ምስ በሎ በዚ ደብረ ዳህምሞ ይበሃል ነይሩ። ምስ ምንዋሕ ጊዜ ድማ ደብረ ዳሞ ተባሃለ። ኣቡነ ኣረጋዊ ማሕበር ሓድነት መስሪቱ ብዙሓት ደቀ መዛሙርቲ ኣፍረየ። ኣብ ዘመኑ ክሳዕ 659 ዝበጽሑ መናንያን ኣብዚ ደብረ ዳሞ ከም ዝነበሩ መጽሓፍ ገድሉ ይነግር። ኣብ መወዳእታ ከዓ ከምቲ እግዚአብሔር ንቅዱሳኑ ቃል ኪዳን ንዝኣተወሎም ንኣቡነ ኣረጋዊ ድማ ኣብ ቃል ኪዳን ኣተወሉ። ኣብ 99 ዓመት ዕድመኡ ኣብ 14 ጥቅምቲ ከዓ ኣቡነ ኣረጋዊ ንደቀ መዛሙርቱ ኣጸናኒዑ ናብ በዓቱ ኣትዩ እናጸለየ ከሎ ገጽ ሞት ከይረኣየ ተሰወረ። ክሳዕ ግዜ ምጽኣቱ ከይሞተ ከም ዝጸንሐ መጽሓፍ ገድሉ ይነግር። ክሳዕ ሕጂ ኣብ ገዳሙ ብጸሎቱ ዝወፀ ማይ ጸሎት ዝተፈላለዩ ሕማማት ይፍውስ ኣሎ። ጸሎትን በረከቱን ምስ ኩላትና
ህዝበ ክርስቲያን ይኹን አሜን። ሕዳር 14 ዝኽበሩ ዓመታዊ ናይ ቅዱሳን በዓላት አቡነ አረጋዊ ዘሚካኤል፣ ቅዱስ አባ መክሲሞስ፣ ቅዱስ አባ አርኬልድስ፣ ቅድስቲ እምራይስት፣ ቅድስቲ ምህራኤል 4034 ሰማዕታት ማሕበረ ቅዱስ ቂርቆስ። ወርሓዊ በዓላት ድማ አባ ስምዖን፣ አባ ዮሃንስ፣ ቅዱስ ገብረ ክርስቶስ መርዓዊ፣ ቅዱስ ሙሴ ብፃዊ፣ ቅዱስ ፊልጶስ ካብ 72 አርድእቲ ዝኾነ ቅድስቲ ነሳሒት በረከቶም ይሕደረና አሜን። ከምኡ ድማ ናብ ዕለት 15 ሕዳር ስንክሳር ንቕፅል። የቕሬታ ድማ ሰዓት ስለ ዝሓዘኒአ የቕሬታ ግበረለይኹም። በረከትን ረድኤትን ናይ ህፃን ቄርቆስን አዲኡ ኢየሉጣን መስኩላትና ይኹን አሜን። ሕዳር 15 በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንቋዕ ናብ ጾመ ነቢያትን ቅዱስ ሚናስን ቅዱስ ቂርቆስ ህፃንን ዓመታዊ በዓል ብሰላም ኣብፅሐና። ጾመ ነቢያት ቅድስት ቤተ ክርስቲያን ብኣዋጅ ምእመናን ምእንቲ ክንፀውም ዝተሰርዓ 7 ኣፅዋማት ኣለዋ። ጾም ማለት ምክልካል እዩ። እንክልከሎ ድማ ካብ ሓጢያትን ካብ ክፍኣት ክኸውን ከሎ ከምኡውን ሰብነትና ናብ ክፉእ ካብ ዝወስድ መባልዕቲ ምክልካል ይግባእ። 7 ኣፅዋማት ድማ ዓብይ ጾም፣ ጾመ ፍልሰታ፣ ጾመ ሃዋርያት፣ ጾመ ነቢያት፣ ጾመ ድሕነት፣ ጾመ ነነውየ፣ ጾመ ገሃድ ይበሃላ። ኣብዘን ኣፅዋማት ብዘይካ ኣብ ዓብይ ጾም ክሳብ ሰዓት 3 ምውፃም ይግባእ። ዓብይ ጾም ግን ዝተፈለየ ስርዓት ኣለዎ እሞ ይጽንሐና። ጾመ ነቢያት ማለት ካብ ኣቦና ኣዳም ክሳብ መጥምቅ ዮሃንስ ተለዓሉ ኣቦታትን ኣዴታትን ድሕነትን ረድኤትን ደልዮም ዝጸምዎ ጾም እዩ። ብፍላይ ኣቦና ኣዳም ቅዱስ ሙሴ፣ ቅዱስ ኤልያስን ቅዱስ ዳንኤልን ብጾሞም ዝተመስከረሎም ቅዱሳን እዮም። ቅዱስ ዳዊት ወቀጻእክዋ በጾም ለነፍስየ ኢሉ ዘወትር ሰብነቱ ብምንታይ ንእግዚአብሔር የግዝእ ከም ዝነበረ ጠቂሱ እዩ። ቅዱሳን ነቢያት ኣብ ጭንቅ ኣብ መከራ ኮይኖም ዝጸምዎ ጾም ናብ መንበረ ጸባዖት በፂሑ ንወልድ ካብ ዝፋኑ ሰሓቦ ንሞት ድማ ኣብቅዖ። ኣብ ዘመኑ ጻድቃነ ብሊት ብጾሞም ካብ መዓት ረሓቑ፣ ጸጋን ክብርን ሞጎስን ድማ ረኸቡ። እዚ ጾም ሕዳር 15 ጀሚሩ ታሕሳስ ዕለት 29 ዝውዳእ ክኸውን ከሎ ኣብ ዕለት 15 ሕዳር ጀሚሩ ታሕሳስ ዕለት 29 ዝውዳእ ክኸውን ከሎ ኣብ 4 ዓመት ሓደ መዓልቲ ናብ ድሕነት የስግር። ነዚ ጾም ድማ ዝተፈላለየ መፀውዒታት ክህልዎ ከሎ እዚአን ድማ ይጥቀሳ። ጾመ ነቢያት፣ ጾመ ማርያም ንጎይታ ጸኒሳ ከላ ናይ ኣቦታት ጾም ስለ ዝጾመት፣ ጾመ ሃዋርያት እውን ናይ ነቢያት በረከት ደልዮም ይጾሙ ስለ ዝነበሩ፣ ጾመ ጌና ወይ ከዓ ጌና ልደተ እግዚእ ስቡህ ማለት እዩ። ጾመ ስብከተ ነቢያት ስለ ዝዝከር እዩ። ሕዳር ጾም በዛ ወርሒ ምክንያት ጾመ ፊልጶስ ኣርድእተ ፊልጶስ ሃዋርያ ንጉዳይ ስለ ዝጸምዎ እዩ። ኣምላከ ኣበው ነቢያት ካብ ጾም ዝርከብ ጸጋ በረከት ይኽፈለና ኣሜን። ቅዱስ ቂርቆስ ህፃን ቅዱስ ቤተ ክርስቲያን ካብ ዘለዋ ዓበይቲ ሰማዕታት ሓደ ቅዱስ ቂርቆስ እዩ። ብፍላይ ኣብ ዘመነ ሰማዕታት ተላዒሎም ከም ከዋክብቲ ካብ ዘብርሁ ሓደ እዩ። ቅዱስ ወንጌል ከምዚ ይብል፣ እቲ ጽቡቕ ኦም ጽቡቕ ፍረ ይፈሪ። ጽቡቕ ኦም ቅድስቲ ኢየሉጣ ጽቡቕ ፍረ ብፁዕ ቂርቆስ ኣፍርያ ስለ ዝተረኸበት ክብሪ ይግባኣ። ብሩክቲ ማህፀን ድማ ይንብላ። ዝተባረኸ ማህፀናስ ንዝተባረኸ ነዚ ቅዱስ 9 ወርሒ ተሰኪሙ እዩ እሞ ኣብቲ ዘመን ንክርስቲያን መከራ ኣብ ዝነበረ ዘመን ጊዜ እዚ ህፃን ቅዱስ ቂርቆስ ህፃን ንዓኣ መሲሉ ንዓኣ እውን ኣኪሉ ምእንቲ ዝክርከብ ስለ ዘኽኣለት ኣቦታት ብትውፊት ከም ዘጸንሑልና ኣብ 300 ክፍለ ዘመን በዛ ዕለት ኣዴና ቅድስቲ ኢየሉጣ ንብፁዕ ሰማዕት ቅዱስ ቂርቆስ ወለደት። ፈጣሪ እንተኣጽኒሑና ናይ ሰማዕትነት ዜናኦም ጥሪ ዕለት 15 ክንምልከቶ ኢና እሞ ኣምላክ ቅዱስ ቂርቆስ ብሰላም የጽንሐና ኣሜን ይኩን። ቅዱስ ሰማዕት ሚናስ ናይዚ ዓብይ ሰማዕት ኣቦ ኣውደክስዮስ ክኸውን ከሎ ኣዲኡ ድማ ኣፎምያ ትበሃል።
أبو أودوكسيوس دما ناي هاجر جزائيش تشيمو أبزنا برا جزي حاو كاني إلو بحاسوت نجر بمسرح مس نجوس أسألو نجوس دما أفريقيا نبت بهال كال هاجر لإخو أو جزائي جيرو شمو أودوكسيوس فرحات እግዚአብሔር ዝሓደሮ ቅኑዕ ሰብ ስለ ዝነበረ ኣብ ኣፍሪቅያ ዝርከቡ ኣህዛብ ድማ ደስ በሎም ንኣውዶክስያ ድማ ቆልዓ ስለ ዘይነበሮ ሰበይቱ ናብ ናይ ብእመቤትና ቤተ ክርስቲያን እናኸደት ንእመቤትና ክትልምን ነበረት ሓደ መዓልቲ ጸሎታ ኣብ ዝወደአት ግዜ ድማ ካብ ናይ እመቤትና ስእሊ ድምፂ ወፀሞ ተዛረበታ ቆልዓ ከም እትወልድን ስሙ ድማ ሚናስ ከም ትብሎ ነገረታ እሞ ሚናስ ድማ ተወሊዱ ወለዱ ናይ ቤተ ክርስቲያን ትምህርቲ እንዳኣምሃሩ ኣዕበይዎ ኣብ 12 ዓመቱ ኣቦኡ ኣዕረፈ ድሕሪ 3 ዓመት ድማ ኣዲኡ ስለ ዝዓረፈት ሚናስ ንበይኑ ተረፈ መኳንንቲ ድማ ንኣቦኡ ብጣዕሚ ካብ ምፍታዎም ዝተለዓለ ንሚናስ ኣብ ክንዲ ኣቦኡ መስፍንነት ሸምዎ ንእግዚአብሔርን ንመንግስትን ብትግሃት ብቕንዕናን እናገልገለ ከሎ ከሓደ ዲዮቅልጥያኖስ ነጊሱ ንክርስቲያን ክሓርድ ጀመረ እሞ ቅዱስ ሚናስ ድማ ነዚ ኣብ ሰምዐ ግዜ ሽሞቱ ገዲፉ ናብ ገዳም ኣትዩ ብመንፈሳዊ ተጋድሎ ጥራሕ እንዳተጋደለ ብዙሕ ዘመን ነበረ ሓደ መዓልቲ ሰማይ ተኸፊቱ ሰማዕታት ናይ ብርሃን ኣኽሊል ክጓናፀፉ ረአየ በዚ ግዜ ናብ ከተማ ተመሊሱ ናይ ጎይታና ናይ መድሃኒ ዓለም ናይ ኢየሱስ ክርስቶስ ሓቀኛ ኣምላኽነት ክምስክር ጀመረ እቲ መኮንን ድማ ካብ ወገን መንግስት ምዃኑ ፈሊጡ ብዙሕ ለመኖ ናይ ንጉስ ትእዛዝ ኣይትተሓላለፍ እንዳበለ እንተለመኖ ቅዱስ ሚናስ ግን ክሰምዖ ኣይከኣለን ድሕሪኡ ፍሉይ ብዝኾኑ ስቃያት ከሳቅዮ ጀመረ ምስ ስቃይ ኣብ ዝተልቸወ ግዜ ድማ ክሳዱ ብሴፍ ምእንቲ ክቆርፆ ኣዘዘሞ ቅዱስ ሚናስ ሕዳር ዕለት 15 ተሰይፉ ሰማዕትነቱ ብዓወት ፈጸመ ብናይ ቅዱስ ሚናስ ምክንያት ብዙሓት ብክርስቶስ ኣሚኖም ሰማዕት ኮኑ ንናይ ቅዱስ ሚናስ ስጋ ድማ እሳት ኣንዲዶም ናብኡ የእተውዎ ነገር ግን እቲ እሳት ኣይተንከፎን ህዝበ ክርስቲያን ድማ ንስጋኡ ወሲዶም ናብ መከራ ዘመን ክሳብ ዝሓልፍ ሓቢኦም ብክብሪ ኣንበርዎ ደቂ መርጢዩስ ናብ 5 ሃገራት ክጓዓዙ ከለዉ ናይ ቅዱስ ሚናስ ስጋ ረዳኢ ምእንቲ ክኾኖም ኣብ መንገዲ ድማ ምእንቲ ክሕልዎም ሒዞም ወሰድዎ ኣብ ማእከል ባሕሪ ኣብ ውሽጢ መርከብ ዝከለዉ ገጾም ከመ ተመን ከይሲ ክሳዶም ከም ናይ ገመል ዘለዎም ኣራዊት ካብ ውሽጢ ባሕሪ ወፂኦም ንናይ ቅዱስ ሚናስ ስጋ ምእንቲ ክልሕስዎ ክሳዶም ዘርግሑ ነገር ግን እሳት ካብ ውሽጢ ናይ ቅዱስ ሚናስ ስጋ ወፂኡ ነቶም ኣራዊት ኣቃፂሉ ቀተሎም እቶም ሰባት ድማ ነዚ ርእዮም ብጣዕሚ ተደሰቱ ናብ ሃገረ እስክንድርያ በፂሖም ስራሖም ፈፂሞም ናብ ሃገሮም ኣብ ዝምለሱ ግዜ ናይ ቅዱስ ሚናስ ስጋ ሒዞም ክምለሱ ስለ ዝደለዩ ኣብ ልዕሊ ገመል ፀዓንዎ ነገር ግን እታ ገመል ኣይንቀሳቐስን በለት ደጊሞም ድማ ኣብ ካልእ ገመል እንተፀዓንዎ እውን ኣይንቀሳቐስን በለት ኣብዚሖም ወላ እንተሃረምዋ እምቢ በለት ሕጂ እውን ካልኣይ ሳልሳይ ገመል እንተፈተኑ እምቢ በለት ድሕሪኡ እዚ ቦታ እግዚአብሔር ዝፈቀደሉ ቦታ እዩ ኢሎም ኣብቲ ቦታ ቀቢሮም ኸዱ ስጋኡ ድማ ተሰዊሩ ንብዙሕ ዘመን ምስ ፀንሐ ብሓደ ሓላዊ ኣባጊዕ ተፈልጠ ኣብታ ሰሙን ካብ ልዕሊ ናይ ቅዱስ ሚናስ መቃብር ፀበል ፈሊቁ ነበረ እሞ እቲ ጓሳ ተርታ ማይ እዩ ኢሉ ንኣባጊዑ እንተኣስየን ሓደ ዝደወየ በጊዕ ናብቲ ፀበል ምስ ኣተወ ደሓነ በዚ ተገረመ ጓሳ ድማ ንኩነን ኣባጊዑ ዝሓመመ ኣምፂኡ ካብቲ ፀበል ኣፍሰሰለን እሞ ንሰን ድማ ተፈወሳ ነዚ ዜና ኣብ ምድረ ግብፂ ምስ ተሰምዐ ኩሎም ድውያን እንዳመፁ ምእንቲ ክፍወሱ ኣተዉ ግን ንሶም ይኹኑ ወላ እቲ ጓሳ ምክንያት ናይዛ ፀበል ክፈልጡ ኣይከኣሉን ነዚ ነገር ናይ ሮም ንጉስ ምስ ሰምዐ ንጓሉ ምስ ሰራዊቱ ለኣኻ ምክንያቱ ንሳ ንብዙሕ ዘመን መፃጉእ ስለ ዝነበረት ፈውሲ ስኢላ ነበረት መፂኣ ተጠመቐት እሞ ብቁልጡፍ ተፈወሰት ንሳ ግን ከም ካልኦት ዘድሓና ማንነት ከይፈለጠት ምኻድ ስለ ዘይደለየት ሱባኤ ኣተወት ቅዱስ ሚናስ ብለይቲ ብራእይ መፂኡ ድማ ስጋኡ ኣብኡ ከም ዘሎ ነገራ ንሳ ድማ ነቲ መሬት ኣፍሪሳ ኣፍሒራ ናይዚ ቅዱስ
ናይዚ ቅዱስ ኣካል ብክብሪ ኣውፅአቶ ድሕሪኡ ድማ ብናይ ቅዱስ ትእዛዝ እቲ ምድረ በዳ ከተማ ንክኸውን ተቀየረ ስሙ ድማ መርዩጥ ተባሃለ ኣብቲ ጸበል ዝነበረ ቦታ ድማ ናይ ማርያም ቅዱስ ሚናስ ቤተ ክርስቲያን ተሃኒጹ ሰኔ ዕለት 15 ቅዳሴ ቤቱ ተኸበረ ናይ ቅዱስ ሚናስ ረድኤት በረኸቱ ይሕደረና ብጸሎቱ ድማ ይምሓረና ኣሜን ሕዳር 15 ዝኽበሩ ዓመታዊ ናይ ቅዱሳን በዓላት ድማ በዓተ ጾመ ነቢያት ቅዱስ ሚናስ ሰማዕት ልደተ ቅዱስ ቂርቆስ ብጽእቲ ኢየሉጣ ኣባ ሚናስ ዳግማይ ወርሓዊ በዓላት ድማ ቅዱስ ኤፍሬም ሰሪያዊ ኣፈ በረከት ቅድስቲ እምባ መሪና ቅድስቲ ክርስቲና በረከት ናይ ኩሎም ቅዱሳን ምስ ኩላትና ይኹን ንዓይኒ ኃጢአተኛ ድማ ዘውደቅኮ ዘንጠብኮ ካባናባ በኣፈ ቅዱሳን ትጓሃል መላእክት ይተኣረመለይ ሰዓት ስለዝሓዘኒ ድምፀይ ጽቡቕ ኣይነበርን ቅነግበርለይኩም ኣሜን ኣሜን ወኣሜን ወሉ ኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስ ለነ ኢታብአነ እግዚኦ ዝተመልሰት አላት ለነ ወባልሃነ ኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህልናቺ ወድንግል በስጋቺ እመ እግዚአብሔር ጽባኦ ሰላም ለቺ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም መልእተ ጸጋ መልእተ ውዳሴ መልእተ ሞገስ መልእተ ኩሉ ልዑል እግዚአብሔር ምስለኪ ሰአሊ ወጽልይ ምህረተ ምንቲአነ ምህረተ ኩሉ ዓለም ሀበ ፍቅር ወልቺ ኢየሱስ ክርስቶስ ከመ ይስራይ ለነ ኃጣውኢነ ተማሂፀነ ተማፀነ ምክንያንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን